نبات ميديا نبات ميديا نبات ميديا نبات ميديا نبات ميديا سلامة تخاتلتي نبات ميديا كما يكنيهم كما يالهم أبززلهم مو سلامة عنا نعاقم يخون النبنا نلومون كم تلمون استفلالية حسة تزلهم مدبات كلنا شير لايك سبسكرايب ناقبرنا نزي يوتيوب channel بمعباي كل زكاة لنا نقبر دقيمنا دقاقيمنا نتوع بغتا نابتلومي عدالين يزلنا مدب مسلنا بلدما ኤምባሲ ኤርትራ ኣብ ሊብያ ኣብ ትሕቲ ፖሊስ ናይ ሊብያ ዝፀንሑ ኤርትራውያን ካብ ቤት ማእሰርቲ ከም ዝወፁ ገይሩሎ ንዑ ዝምልከት ሕፅር ዝበለ ቪድዮ ክህልወና እዩ ሓቢርና ንከታተሎ ኣብ ዝሓለፈ እዋን እውን ሓደ ሕፅር ዝበለ ቪድዮ ሰሪሕና ነርና ኤምባሲ ኤርትራ ኣብ ሊብያ ኣብ ትሕቲ ፖሊስ ናይ ሊብያውያን ዝፀንሑ ኣውፅኡ ከም ዝነበረ ሕጂ እውን ብተወሳኺ እዞም ንሪኦም ዘለና ኤርትራውያን ምስ ፖሊስ ናይ ሊብያ ብምርድዳእ ኤምባሲ ኤርትራ ኣብ ሊብያ ካብቲ ዝነበርዎ ቤት ማእሰርቲ ከም ዝወፁ ገይሩሎ ሆላንድ ዓደይ ግን ብወረቐት ከም ህዝበይ ኮይነ ዝነብር እምበር ከምቲ ኣብ ኣስመራ ዝኸደላ ዝነበርኩ ከምዚኣ ኣይትስምዓንን ኣብዚኣ ተሸቑሪርካ ኢኻ ትኸይድ እዚ ሕጂ ኣይኮነን ድሕር ትብለንለካ ኮንካ እስኻ ኣብ ዓድኻ ፅቡቕ ዘይረኣኻ ማለት እዩ ስለዚ ዓድኻ ካሕፍረካ የብሉን ኣነ ከዓ ዝመኽረካ ሕጂ ናትካ ግደፎሞ ንደቅኻ ዓድኻ ከምዚ ኮነ በላዓቲ ገለመላ ኣይትበሎም ኣብ ዓድኻ ኣለካ መበቀልካ እዩ ኢዳዝማረር ትድግፎ ዲኻ ትቃወሞ እንተለካ መሰልካ ግን ዓድኻ እንድሕር ዘይበልካስ ዓዲ ሆላንድ ዓደይ ተኢሎም ክስዕቑኻ እዮም how come you are black ስለዚ እዛ መልእኽቲ እዚኣ ብፍላይ ነቶም ብዝተፈላለየ ምክንያታት ካብ ኤርትራ ናብ ስደት ዘምርሕሞ ኣብ ስደት ድማ ናብራ ገይሮም ቆልዑ ዝወለዱ እያ ብዝያዳ ትምልከት ሓደ ክልተ ዘይ ሓላፍነታውያን ወለዲ ነቶም ኣብ ስደት ዝወለድዎም ህፃናት ናይቲ ዝነብሩሉ ዘለዉ ሃገር ዜግነት ስለ ዝሓዙ ናቱ መበቆል ዓዲ ዘለዎም ይመስሎም እሞ ነቶም ህፃናት ከዓ እዚ መበቆል ዓድኹም እዚ ዓድኹም ኢሎም ከረድእዎም ፍትኑ እዚ ጌጋ እዩ ኤርትራዊ ኣብ ዝሃለወ ይሃሉ ዝተወለደ ህፃን ኩሉ ግዜ ኤርትራዊ ስለዚ ምስቲ መንግስቲ ዝኾነ ይኹን ናይ ፖለቲካ ሽግር ክህልወካ ይኽእል ኣይትድግፎን ትኸውን ትኽእል ትፀልኦ ትኸውን ትኽእል እዚ ካልእ ኣርእስቲ እዩ እቲ ዝውለድ ህፃን ግን ብዛዕባ ታሪኹን ክብርታቱን ባህሉን ብዛዕባ እታ ኤርትራ ትበሃል ሃገሩን ከተረድኦን ወይ ድማ እናፈለጠ ከም ዝዓቢ ክትገብር ክትክእል ኣለካ ነዚ ክትገብር ዘይትኽእል ተደኣ ኮንካ ንስኻ ወላዲ ኮንካን ኤርትራዊ ኣይኮንካን ነቶም ህፃናት ከዓ መንነት ዘይብሎም ታሪክ ዘይብሎም ሃገር ዘይብሎም ጌርካ ኮንቱ ምንቱ ከም ዝጠፍኡ ትገብሮም ዘለካ ስለዚ እቶም ሓደ ክልተ ዘይ ሓላፍነታውያን ወለዲ ካብዚ ዓይነት ኣካይዳ እዚ ክትምሃሩ በዛ ኣጋጣሚ እዚ ለበዋና ንቕርብ ኣብ ደቡብ ኣፍሪካ ኣንጻር ስደተኛታት ዝቐንዐ ሰፊሕ ሰላማዊ ሰልፊ ይካየድ ኣሎ ኣብ ዝሓለፈ እዋናት እውን እንተኾነ ብዙሓት ስደተኛታት ካብ ኣፍሪካ ናብ ደቡብ ኣፍሪካ ዝኣተው ኣብ ኣፍሪካ ይኹሉ ብዙሓት ከም ዝተቆትሉ ርኢናን ተዓዚብናን ነርና ዝኾነ ስደተኛ ኣየድልየናን ይብሉ ኣለዉ ደቡብ ኣፍሪካውያን
ወረቀት ስለዚ ሓስካ ደቡብ አፍሪካዊ ስለዝኾንካ እውን ኣብኡ ትርጉም ዘለዎ ኣይኮነን እታ ሃገርና ህና ስደተኛታት ኣየድሊናን እዮም ይብሉ ኣለው ንዑ ዝምልከት ሕፅር ዝበለ ቪድዮ እውን ኣለና ሓቢርና ንከታተሎ ብዛዕባ ጽምብል ናጽነት ናይ ኤርትራ ጉንበት 24 ዝምልከት ሓደ ሓበሬታ ኣለና ብፍላይ ድማ ኣብ ደገ ኤርትራ ኣብ ሃገር ካናዳ ከተማ ሞንትሪያል እትን መበል 35 ዓመት ዝኽበር ጽምብል ናጽነትና ብዝበለጸ ማዕረግ ንምጽምባሉ ተዳልዮም ዘሎ ብሓጎስ ነበስር ናይ ሎማ ዓመት ጭርሖና ጽንዓትና ወሐስና ኣብ ትሕቲ ዝብል ቴማ ኮይኑ ብዝተፈላለዩ መደባት ክደምቅዮም ነዚ ክቡር በዓል ንምድማዕ ህቡብን ባህር ድምፃዊ ኣሕመድ ወዲ ሸኽ ድምፃዊ ወዲ ሓለቃ ምስ ሙዚቀኛታት ኦርጋኒስ አብርሃም ወዲ ያዕቆብ ሳክስፎኒስት ሮቤል ቤዚስታ ሚኪን ብምዃን ከዘናግዕዮም ዝካየደሉ ዕለት ቀዳም 23 ጉንበት 2026 ከተማ ሞንትሪያል ብድሓን ምፁእ ርሑስ ቅንያት በዓል ናጽነት ኤርትራና የውሃና ኣብ ውሽጥን ወፃን ዝነብር ህዝብና የውሃና ንጅግና ሓይልታት ምክልኻል ኤርትራና ዓወት ንሓፋሽ ኣዋሃዲ ሽማግለ በዓላት ከተማ ሞንትሪያል حلت عباب عريب سرى اللي شامات عليك تبدل يتعابر عند الصلاة لقدي خاجك كمنا مرا يحل السودان وجوك السعيد يتصبر فاتي انا قضما يكبر قربت امان ريكو قماجل ولو كرت سعادتنا عشرة احلى الباب صاري ኣብ አዲስ አበባ እዞም ናይ ብልጽግና ተጋሩ ጀነራላት ኢና ባህልቲ ንሕና ኣባላት ናይ ቲፒኤፍ ኢና ንሕና ምስ ብልጽግና ንሰርሕ ዘለና ንሰላምን ራህዋን ህዝቢ ትግራይና እናበሉ ዓንገረር ዝብሉ ዘለው ጀነራላት ኢና ባህልቲ ኣኼባ ገይሮም ነይሮም ኣብታ ኣኼባ ድማ እዚ ቲፒኤፍ ዝበሃል ሓይሊ መስሪት ናይ ዘለና ከድሕነና ኣይከድን እዩ ናይ መንግስቲ ሰራዊት እውን ከድሕነና ኣይከድን እዩ ዝኾነ ነገር ኣብ ኢትዮጵያ እንተዳ ተፈጢሩ ንዕርበትና እዩ ይብሉ ኣለው እስከ ነስማዕ سلكا هاديمكم خمسيو تاريخ حتىكم لو انت زي تحديتكم صعد حتىتهم قماش ناي تي بي اف حيلي فريس ديرو تزبز حيدا اي تي دي اف حيلون نسلام تسلف نيرو توطاتون هويل ديرو ግን ገዲፍኩም መጽኡ ካው ገዲፍኩም መስመጻሁም ሕዝውን ናይ ትግራይ ይኹን ናይ ኢትዮጵያ ክስታይን ይሄዚ ኣብ ሰራዊት ይዝኣምን ቀደምውን ሕወሓት ሰራዊት ዘድሕና ነይሩ በርት ማእኸላይ ኮሚቴ ይኮነን ኢትዮጵያውን ሕዝ ዘድሕና ዘሎ ሰራዊት ሕዝውን ኣብዚ ኮይና እዚ ከድሕነና ዝኽእል ናይ ሰላም ሓይሊ ይትብል ኣሎ ሕዚ ሓንቲ መማረፅት እያ ዘላትና ናይ ሰላም ሓይሊ የድሕነና ናተይኮን ትዴፈ የድሕነና ናተይኮን ምክንያቱም እቲ ናይ ዝሓለፈ ጀነሬሽን ኣብዚ ናይ ባዕሉ ጀነሬሽን ይዝመርሕ ዘሎ ኩሉ ሓደ እዚ ሁገድ ኣሎ ወዲ ኣሎ ሓይልታት ፋኖ ናይ ክልል ኣምሓራ ሓንቲ ዝዓበየት ከተማ ተቆፃፂሮም ኣለው እዛ ከተማ እዚኣ ድማ ኣንዳሳ ትበሃል ከተማ ኣንዳሳ ካብ ከተማ ባህር ዳር ናይ 18 ኪሎ ሜትር ርሕቀት ጥራይ ዘለዋ ከተማ ባህር ዳር እንተዳኢልና ድማ ርእሲ ከተማ ናይ ክልል ኣምሓራ ስለዚ ሓይልታት ፋኖ ነዛ ዝዓበየት ከተማ ተቆፃፂሮም ኣለው ናብ ባህር ዳር ገጾም ድማ ይጉስግሱ ኣለው اجور لك كف ورد فانو يشيل بل يلا فلفل بل هاي السمام بل فانو يشيل بل
እዚ ስዕረት እዚ ድማ በተዘዋዋሪ መንገዲ እቶም ሓለፍቲ ናይ ሰራዊት ናይ ወዲ በሻሻ አሚኖም እንለው ንዑ ዝምልከት ቪዲዮውን አለና ንከታተሎ አላቸው ከመንግስት ሰራተኛ ሰው አላቸው ራሱ ከመንግስት ፔሮል ፈርሞ የሚበላ ከካድሬ ሰው አላቸው እንደጨረስን እርምጃ እንወስዳለን ከሃይማኖት አባት ሰው አላቸው በተዘዋዋሪ መንገዲ ዞም ሓለፍቲ ሰራዊት ናይ ስርዓት ብልጽግና ነቲ ዘጋጠሞም ስዕረት አሚኖም እንለው እንታይ ዝብለና ደሎ እዞም ሓይልታት ፋኖ ናይ ህዝቢ ድጋፍ ኣለዎም ናይ መራሕቲ ሃይማኖት ድጋፍ ኣለዎም ካብ ሰራሕተኛታት መንግስቲ ከይተረፈውን ዝኾነ ይኹን ሓገዛት ኣለዎም ከምኡውን ካባና ካብ ሰራዊት ከይተረፈ ሓገዝ ይረኽቡ እዮም እናበሉ በተዘዋዋሪ መንገዲ ነቲ ዘጋጠሞም ስዕረት አሚኖም እንለው ፋኖ ከቀበሌዎች አልፎ ወረዳዎችን ከወረዳዎችም አልፎ ዞኖችን ተቆጣጥሮ ከህዝቡ ጋር ስለ አሁናዊና ስለ ቀጣይ ስራዎች ምን መሰራት እንዳለባቸው ጊዜያዊ መንግስት ዘርግቶ እየሰራ ይገኛል። እዚ ፋኖ ዝበሃል ዘሎ ሓይሊ ካብ ገጠራት ምቁፅፃር ሓሊፉ ናብ ከተማታት ደይቡ ካብ ከተማታት ሓሊፉ ሕጂ ከዓ ናብ ዞባታት ናይ ምቁፅፃር ደረጃ በፂሑ ብመንፅር ድማ መንግስቲ ዘርጊሑ ነቲ ሕብረተሰብ አስተምህሮታት ይህባሉ አብ ከምዛ አይነት ደረጃ በጽሖም ዘለው ይብላሉ። ይህ የምትመለከቱት በተለያዩ ቦታዎች የአማራ ፋኖ ጊዜያዊ መንግስቱን ዘርግቶ ከህዝቡ ጋር እያደረገው ያለው ውይይት ነው። ታዲያ ይህንን የተረዳው አገዛዙ በተለያዩ ሶሻል ሚዲያዎች የሚዲያ ሰራዊት ዘርግቶ አው ህዝቡን እያታለለውና እያወናበደው ይገኛል። የአማራ ፋኖ ግን በመታየት መልኩ ስለ ቀጣይ ስራዎችም እየተወያዩና እየተመካከሩ ይገኛሉ። እስኪ ሁላችሁም ላይክ፣ ሼር፣ ኮፕሊንግ፣ ሪፖስት አድርጉት። እውነታው ይሄ ነው። ነዚ ሓቂ እዚ ንኽሽፍን ድማ እቲ ስርዓት በትናቱ መጋበርያታት ዝኾኑ ተለኣኽቲ ገይሩ ኣብ ዝተፈላለዩ ማሕበራዊ ሚድያ ንፋኖ ከፀልም ይውዕል ኣሎ። እቲ ሓቂ ድማ ንሱ ከም ዘይኮነ ፋኖ ብከምዚ ንሪኦ ዘለና መልክዕ ሕብረተሰብ ኣኪቡ ኣስተምህሮታት ይህብ ኣሎ። መንግስቲ ቅርፂ ሒዙ ከዓ ይሰርሕ ኣሎ ብምባል እዩ ዝዛረብ ዘሎ። ንኩነታት ስርዓት ብልጽግና እትገልጽ ሕፅር ዝበለት ናይ ሓደ ደቂቕ ቪድዮላ ሓቢርና ንከታተላ ኣብ ከመይ ኩነታት እዩ ዘሎ ምስ ኣሜሪካ ዘለዎ ዝምድና እንታይ ይመስል ኣብ ሰዓት እዚ ሓቢርና ንራእያ ራንዳታ ትድውል ደላታ ኣኩኺ ኣይታውሕዎ መርሓባ ክቡር ወዲ ክቡራት መርሓባ ሕሱር ወዲ ሕሱራት ጉዳይ ኢራን ከመይ ይኸደልኩም ኣሎ ታንያ ከምልከተካ ኣይ ኣነ ደኣ ስቂለ በቃ ኣብ ጎንኹም ኣለኹ ክብል ኢለ ስቕበል ብሕልሞት ሕግዘና ወዲ ዘሓላሚ እሞሳ እንዳ ዓቕሚ እንታይ ሞ ክገብር ዋ እንታይ መደወሊኻ ሕጂ መደወሊ ደኣ እታ ኢራን እንዳ ንኢማራት ቢዚ ጌራታሲ ምግዳስ ኣብያትኒ በቃ ሕጅስ በቃ ከም ቀደምካ ፀጋዕ ኾነኒ ክብል ኢለ ደው ኢለ ድሓን ቀደም ለፀጋዕናካ ከማነ ጣዕሰና ኣሎ እውይ በጃ ኣነ ብዘይ ዋጋ ሰማይ ከውኒ በጃ ምለሶ ዋይ ሓሻኻ ምለሶ እሞ ፀገም ተኾነኒ ዲኻ ሰክት ጨንቀተ ያኽለኒ ወዛ ገምጃዕ ኣታ በጃኻ ፅምዶ ድበሃል ሚሳይል ገይሮም የጓይን እዮም ዘለው እስኻ ትፍክር ኣወል ድክር ኣነኻ ተፀጊዐ ብሰሓክርትም ውይ ኣታ በጃኻ ውይ ሰሓዕካ ኣሎ ኣታ በጃኻ እዛ ዝሓልመላ ዘለኹ ዓራት ከይምንጥሉንስ በጃኻ ርዳእኒ ይርዳኻ ተተረዲእካ ገም እውይ ዓፂው ሎሚ ኣዳሊናያ ዝነበርና ሕፅር ዝበለ መደባት ነዚ ዝተኸታተልኩሞ ይመስል ነይሩ ኣብ ቀፃሊ ብካልእ ፍልይ ዝበለ መደብ ክሳብ ንራኸብ ኣብዛ ዘለኹሞ ሰላምን ጥዕናን ንዓኹም ይኹን። ነባት ሚዲያ